ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ናይ ዝሓለፈ መደብና ሻምፒዮን ኣፍሪቃ ሄኖክ ሙሉብርሃን ኣብ ሳንቶስ ቱር ዳውን ኣንደር ምስ ጋንቱ ኣስታና ተሰሊፉ ንክወዳደር ኣውስትራልያ ከም ዝኣተወ ሓቢርናኩም ምንባርና ዝፍለጥ እዩ። ኣብዚ ዓመት ምስ ስጳኛዊት ጋንታ ሞቪስታር ዝወድአ ናትናኤል ተስፋጽዮን እውን ፈላማይ ውድድሩ ማልያ ናይዛ ጋንታ ለቢሱ ንምውድዳር ኣውስትራልያ ኣትዩ ምህላዉ ተፈሊጡ። ናትናኤል ተስፋጽዮን ኣብ ዝሓለፈ ዓመት ኣብዚ ናይ ኣውስትራልያ ውድድራት ኣብ ዝተኻፈለሉ ኣብ ቀዳማይ መዓልቲ ውድድሩ ክራይተሪዩም ሳንቶስ ዳውን ኣንደር ካልኣይ ደረጃ፣ ድሕሪ ዙር ዳውን ኣንደር ኣብ ዝተኻየደ ናይ ጽርግያ ውድድር ካድል ኤቫንስ ሮድ ሬስ እውን ደጊሙ ካልኣይ ደረጃ ሒዙ ብምዝዛም ድሙቕ ውጽኢት ከም ዘመዝገበ ይዝከር። ሰለስተ ኤርትራውያን ተቐዳደምቲ ኣብ ዙር ሻርጃህ ክወዳደሩ ምዃኖም ተፈሊጡ። ኤርትራውያን ተቐዳደምቲ ቱርካዊት ጋንታ ኢስታንቡል ቦዮክሺር በሊድየ፣ ናትናኤል ብርሃነ፣ ጴጥሮስ መንግስን ኤቨን የማንን ናይ ሓድሽ ዓመት ውድድር ፈላማይ ውድድሮም ኣብ ዙር ሻርጃህ ከካይዱ እዮም። ዙር ሻርጃህ ኣብ ኢማራት ዝካየድ ሓደ ካብ ናይ ኤስያ ዙራት ኮይኑ፣ ኣብዚ ዓመት ኣብ ሓሙሽተ መድረኻት ተኸፊሉ ካብ 24 ክሳብ 28 ጥሪ ክሰላሰል እዩ። ኣብ ዕረፍቲ ኣብ ኤርትራ ዝጸንሐ ቢንያም ግርማይ ናይ ዕረፍቲ ግዜኡ ዛዚሙ ናብቲ ኣብዚ ዓመት ውድድር ዝጅምረሉ ስጳኛ ከም ዘምርሐን ድሮ እውን ልምምዳቱ ከም ዝጀመረን ተፈሊጡ። ኤርትራዊ ኦሎምፒካዊ ተቐዳማይ ቢንያም ግርማይ ናይ ሓድሽ ዓመት ውድድር ኣብቲ ቅድሚ ሕጂ ዓወታት ዘመዝገበሉ ኣብ ስጳኛ ዝካየድ ውድድራት ብቻሌንጅ ማዮርካ ዝፍለጥ ውድድራት ክጅምር እዩ። ውድድራት ቻሌንጅ ማዮርካ ኣብ ደረጃ ኤሮ ቱር ዝስርዑ ሓሙሽተ ውድድራት ኮይኖም ነናይ ሓደ መዓልቲ ትሮፊ ውድድራት ዝሓዙ ካብ 29 ጥሪ ጀሚሮም ክሳብ 2 የካቲት ውድድራቶም ከሰላስሉ እዮም። ቢንያም ግርማይ ኣብ 2022 በዞም ውድድራት ፈላማይ ውድድሩ ኣብ ዝጀመረሉ ኣብቲ ብትሮፊዮ ኣልኩድያ ዝተሰምየ ውድድር ፈላማይ ዓወቱ ናይቲ ዓመት ክጎናጸፍ እንከሎ፣ ኣብ ዝቐጸለ ዓመተ ውድድር 2023 እውን በዞም ውድድራት ኣብ ዝጀመረሉ ኣብ ክልተ ውድድራት ካልኣይን ሳልሳይን ደረጃ ሒዙ ኣብ ፖድየም ከም ዝደየበ ይፍለጥ። ኣብ ዘመናዊ ቅድዲ ብሽክለታ ካብ ዝተራእዩን ሓደ ካብ ናይ ኩሉ ግዜ ዝበለጹ ናይ ሽኳ ተቐዳደምትን ዝኾነ እንግሊዛዊ ማርክ ካቨንዲሽ እዩ። እዚ እንግሊዛዊ ተቐዳዳማይ ዝሓለፈ ዓመት ካብቲ ንልዕሊ ክልተ ዕቑዳት ዝነጠፈሉ ዓውዲ ብሽክለታ ምእላዩ ኣፍሊጡ እዩ። ኣብ ናይ ብሽክለታ ሞይኡ ድማ ብዝተጓናጸፎም ዓወታት ስምን ሃብትን ደሊቡ እዩ። ማርክ ካቨንዲሽ ብምኽንያት ዘጥረዮ ሃብቲ እውን ህይወቱ ኣብ ሓደጋ ዘእተወ ናይ ሰረቕቲ ግዳይ ኣጋጢምዎ እዩ። ኣብ ጥቅምቲ 2021 ማርክ ካቨንዲሽ ኣብ ኤሴክስ ኣብ ዝርከብ መንበሪ ቤቱ ምስ ስድራ ቤቱ እንከሎ ግዳይ ካራ ዝዓጠቑ ጓሓላሉ ኮይኑ እዩ። ካቨንዲሽ ኣብ ቤቱ ምስ በዓልቲ ቤቱ ፔታን ምስ ወዱ ካስፐርን ደቂሶም እንከለዉ ብማስክ ገጾም ዝተሸፈኑ ጓሓላሉ ዓበይትን ጸለምትን ካራታት ዓጢቖም ናብ ቤቱ ሴሮም ብምእታው ጆ ሒዞሞ። ከም መባልልቲ ድማ ካብ ካቨንዲሽ ክልተ ዋጋ 700,000 ፓውንድ ዝግመታ ሪቻርድ ማይል ዝዓይነተን ሰዓታት፣ ተንቀሳቐሲ ስልክን ወሲዶም። እቲ ፍጻመ ክሳብ ሎሚ ካብ ዝኽሪ እቲ ታሪኻዊ ተቐዳዳማይ ከም ዘይሃሰሰ እዩ ካቨንዲሽ ብቓላቱ ዝገልጽ። ነቲ ፍጻመ ኩሉ ግዜ ንድሕሪት ተመሊሰ እየ ዝዝክሮ። ኣብ ቅድሚ ደቅኻ ናይ ዞምቢ ካራ ኣብ ክሳድካ ክቕመጥ ኣዝዩ ዘሰንብድ እዩ። ኣብ እዋኑ እንታይ ክትገብር ከም እትኽእል ኢኻ ትሓስብ። ኩሉ ሰብ ክቃለስ ከም ዘለኒ እዩ ዝሓስብ። ብልክዕ እውን ኣብ ፈለማ ከምኡ ክገብር እየ ፈቲነ። ይኹን እምበር ሓንቲ ክነግረኩም፣ ኣብ ክሳዱ ካራ ዝዓረፈሉ ሰብ ዝኾነ ነገር ክገብር ኣይክእልን እዩ። ደቀይን ሰበይተይን ምሳይ ነይሮም እዮም። ዝኾነ ክገብር ዓቕሚ ኣይነበረንን። ሓቂ ንምዝራብ ኣብ እዋን እቲ ሓደጋ ኣብ ጎኒ ስድራይ ምንባረይ ዕድለኛ እየ። ኣነ ኣብ ዘይነበርኩሉ እንተዘጋጥም ነይሩ ኣብ ጣዕሳ ምነበርኩ። ንነብሰይ እውን ይቕረ ኣይምበልኩላን። እቶም ጓሓላሉ ዋንነተይ ንዘይኮና ሰዓት እዮም ሃሰው ዝብሉ ነይሮም። ንዝኾነ ኣጋጣሚ ኢለ ዝተለቃሕክወን እየን ነይረን ክብል እቲ ናይቲ እዋን ስንባደን ዝኽርን ክሳብ ሎሚ ከም ዘይወጸሉ ገሊጹ። ካብቲ ግዜ ንደሓር ኣብ ልዕሊ ካቨንዲሽ በደል ካብ ዝፈጸሙ ሰለስተ ገበነኛታት ኣብ ትሕቲ ቀይዲ ኣትዮም ናይ ማእሰርቲ መቕጻዕቲ ክብየነሎም እንከሎ፣ እቲ ራብዓይ ግን ጌና ኣብ ትሕቲ ሃድን ፖሊስ ይርከብ። ቤልጁማዊ ተቐዳዳማይ ኣባል ጋንታ ኩዊክስቴፕ ሬሜኮ ኤቨነፐል ዝበለጸ ቤልጁማዊ ስፖርተኛ ናይ 2024 ብምዃን ንሽልማት በቒዑ። ኤቨነፐል ነዚ ሽልማት ክዕወተሉ ዝበቕዐ ንራብዓይ ግዜ እዩ። ቤልጁማዊ ኤቨነፐል ኣብዚ እዋን ዋላ እኳ ብዘጋጠሞ ሓደጋ ምግጫው ምስ መኪና ኣብ ናይ ተሃድሶ ግዜኡ እንተሃለወ፣ ዝሓለፈ ዓመት ዝተጓናጸፎም ድርብ ዓወታት ግን ነዚ ሽልማት ካብ ምዕታር ኣይዓገትዎን። ኤቨነፐል ንዝዓተሮ ሽልማት ኣመልኪቱ ኣብ ዝሃቦ መግለጺ፣ ብረኺበዮ ዘለኹ ዓወት ኣዝየ ሕቡን እየ። ምኽንያቱ እዚ ሽልማት ዝሓለፈ ዓመት ናብ ዓወት ንኽበቅዕ ዝሓለፍክዎ ከቢድ ጻዕርታትን ኣፍልጦ ዝሃበኒ እዩ። ዝሓለፈ ዓመት ንዓይ ፍልይቲ ዓመት እያ ነይራ። ኣብ ውሽጢ ናይ ኣዋርሕ ፍልልያት ሰለስተ ወርቂ መዳልያታት ብማልያ ጋንታ፣ ንፈለማ ግዜ ኣብ ቱር ዲ ፍራንስ ኣብ ዝተወዳደርኩሉ እውን ጻዕዳ ማልያ ብሉጽ መንእሰይ ቱር ዲ ፍራንስን ኣብ ናይ ግዜ እውን ሳልሳይ ተርታ ዝሓዝኩላ ዓመተ ውድድር እያ። እዚ ሽልማት ብዘይትኦም ኣብ ጎነይ ዝነበሩ ብሉጻት ሰባት ኮቶ ኣይምኾነን ነይሩ ክብል ኣብ ዓወቱ ተርኦም ንዘበርከቱ ወገናቱ ኣፍልጦ ሂቡ። ኤቨኖፐል ኣብ በኹሪ ናይ ቱር ዲ ፍራንስ ሱታፊኡ ኣብ ናይ ሓፈሻዊ ግዜ ሳልሳይ ተርታ ድሕሪ ምሓዙ ኣብ ፓሪስ ፈረንሳ ኣብ ዝተኻየደ ኦሎምፒክ ናይ ጽርግያን ናይ ውልቂ ናይ ግዜ ውድድርን ቀዳማይ ኮይኑ ብምዕዋት ኣብ ታሪክ ናይቲ ውድድር ናይ ፈለማ ተቐዳዳማይ ነቲ ክብሪ ዝበቕዐ ተቐዳዳማይ ኮይኑ እዩ። ብዘይካዚ ኤቨኖፐል ዝሓለፈ ዓመት ኣብ ዙሪክ ስዊዘርላንድ ኣብ ዝተኻየደ ሻምፒዮን ዓለም እውን ናይ ዝሓለፈ ዓመት ክብሩ ብምዕቃብ ወርቂ መዳልያ ወሲዱ እዩ። ኣብ ንኡስ ዕድሚኡ ድማ ናይ ፕሮ ተቐዳዳማይ ኣብ ናይ ግዜ ውድድራት ክበጽሖ ክኢሉ እዩ። ዓወታት ኤቨኖፐል ናይ ዝሓለፈ ዓመት በዚ ኣቐዲሙ ዝተጠቕሰ ዓወታት ዘብቅዕ ኣይነበረን። ናይ ዝሓለፈ ዓመት ናይ ዓወት ሕሳቡ ብዓወት ፊጌርዋ ሻምፒዮንስ ክላሲክ ይመዊስዎ። ቀጺሉ ንቮልታ ኣልጋርቬ ናይ መድረኽ ዓወት ሓዊሱ ብውህሉል ግዜ ተዓዊትሉ። ኣብ ፓሪስ ኒስ ንመዛዘሚት መድረኽ ክዕወተላ እንከሎ ኣብ ናይ ሓፈሻዊ ግዜ ድማ ካልኣይ ተርታ ሒዙ። ብዘይካዚ ኤቨኖፐል ኣብ ክራይተሪየም ዶፊነ ናይ መድረኽ ዓወት ተጓናጸፍ እንከሎ ኣብ ኤል ሎምባርድያ ድማ ካልኣይ ተርታ ሒዙ። ኤቨኖፐል ኣብዚ ግዜ ኣጋጢምዎ ብዘሎ መጉዳእቲ ናብ ኮረሻ ብሽክለታ ዝምለሰሉ እዋን ኣብ መፋርቕ ወርሒ ሚያዝያ ክኸውን እዩ ትንቢታት ዘሎ። እዚ ግን ኩነታት ናይ ተሃድሶ ግዜኡ ኣብ ግምት ዘእተወ እዩ። ብዝኾነ በቲ ናይዚ ዓመት ቀዳማይ ታርጌት ናይዚ ቤልጅማዊ ኣብ ዙር ፈረንሳ ካብ ናይ ዝሓለፈ ዓመት ዝሓዞ ሳልሳይ ተርታ ዝበለጸ ደረጃ ሒዝካ ምዝዛም እዩ። ሽልማት ዝበለጸ ቤልጅማዊ ስፖርተኛ ንዓይ ከም ስፖርታዊ ኣብ ናይ ተሃድሶ ግዜ ኣብ ዘለኹሉ እዋን ብምዕታረይ ካብቲ ርእሰ ተኣማንነት ዝፈጥረለይ እዩ። ናብ ብሽክለታ ምዝዋር ክምለሰሉ ዝኽእል መንገድታት ንኽሓልፎም ኣብ ሓያል ጻዕሪ እየ ዝርከብ። ምስ ብሉጽ ቁመናይ ድማ ኣብ ወርሒ ሓምለ ኣብ ዝፍልም ቱር ዲ ፍራንስ ክኣቱ ልዑል ተስፋ የሕዲረ ኣለኹ ክብል ኤቨኖፐል መግለጺኡ ደምዲሙ። ዝሓለፈ ዓመት ውድድር ግዳይ ዕብላለ ታደይ ፖጋቻ ክኸውን ዝኸኣለ ዴንማርካዊ ዮናስ ቪንጌጋርድ ኣብ ናይዚ ዓመት ዙር ፈረንሳ ንታደይ ፖጋቻ ክስዕሮ ከም ዝኽእል እምነት ከም ዘለዎ ገሊጹ። ቪንጌጋርድ ኣብቲ ናይ ሜድያ መዓልቲ ብጋዜጠኛታት ቀዲሙ ዝቐረበሉ ሕቶ ስለምንታይ ካብ ናይ ሎሚ ዓመት ጂሮ ዲ ኢታልያ በኺርካ ዝብል እዩ። ቪንጌጋርድ ኣብ መልሱ ንጂሮ ኣብ ግምት የእቲና ንኹሉ ዘሎ ኣማራጺታት ኣብ ጣውላ ኣቐሚጥና ዘቲናሉ ኢና። ከም ሓሳብ እውን ኣብ ጂሮ ናይ ምስታፈይ ቀሪቡ ነይሩ። ኣብ ሓጺር ግዜ ግን ዕላማና ቱር ዲ ፍራንስ ክኸውን ከም ዘለዎ ደምዲምና። ከም መዳላዊ ዙር ፈረንሳ ንጂሮ ክንዕወተሉ ኣብ ሓሳብና ነይሩ። ይኹን እምበር ናብ ጂሮ ንኽትከይድ ብዙሕ ረቋሒታት እዩ ዝሓተካ ክብል ገሊጹ። እዚ ዴንማርካዊ ተዓዋቲ ክልተ ውድድራት ዙር ፈረንሳ ዝሓለፈ ዓመት ኣብ ስጳኛ ኣብ ዝተኻየደ ኢትዙልያ ባስኪ ካንትሪ ብዘጋጠሞ ሓደጋ ካብ ሞት ተሪፉ እንተተባህለ ካብ ሓቂ ዝረሓቐ ኣይነበረን። ይኹን እምበር ቪንጌጋርድ ካብቲ ከቢድ ሓደጋ ሓውዩ ዝሓለፈ ዓመት ናብ ውድድራት ምምላሱ ዝዝከር ኮይኑ፣ ሎሚ ዓመት እውን ነቲ ኣብ ልቢ ደገፍቱ ንኽኣቱ ገይርዎ ዝነበረ ናይ ቅድሚ ክልተ ዓመታት ቁመንኡ ዳግማይ ረኺቡ ኣብ ቱር ዲ ፍራንስ ዕዉት ኮይኑ ክወጽእ እዩ መደቡ። ቪንጌጋርድ ውድድራት ብሽክለታ ኣብ ነፍሲ ወከፍ ዓመት ምዕባለታት የምጽኡ ከም ዘለዎ እውን ገሊጹ እዩ። ንሱ ኣብ መግለጺኡ ብሽክለታ ካብ ናይ ቅድሚ 10 ዓመታት ዝተፈለየ ኮይኑ እዩ ቀሪቡ ዘሎ። እንወስዶም መግብታት ዝለዓለ ደረጃ ብቕዓት ንምንጽብራቕ ሓጊዞምና ኣለዉ። ቅድሚ 10 ዓመታት ሓደ ተቐዳዳማይ ኣብ ሓደ ዓመት ክልተ ግራንድ ቱር ክገብር ዓቕሚ ነበሮ። ብውሕዱ ሓደ ናይ ግራንድ ቱር ውድድር እዩ ዘካይድ ነይሩ። ኣብዚ ግዜ እዚ ግን ምስ ጽቡቕ ኣመጋግባን ስሩዕ ልምምድን ኣብ ሓደ ዓመት ክልተ ግራንድ ቱር ምዝዋር ዝከኣል ኮይኑ ኣሎ ክብል ገሊጹ። ቪንጌጋርድ ቀጺሉ ካብ ናይ ዝሓለፈ ዓመት ዝተመሓየሽኩ ኮይኑ ይስምዓኒ ኣሎ። ናብ ደረጃ ብሉጽነተይ እውን ክበጽሕ እየ። ከም እምነት ጋንታና ከም ተቐዳዳማይ ክዓቢ ልዑል ድሌት ኣሎኒ። ብዝያዳ ግን ኣብ ውልቅኻ ኣተኲርካ ክትሰርሕ ስራሕ እዩ ዝሓተካ። ካብኡ ንደሓር እቲ ውጽኢት ብሓባር ዝረአ እዩ ክብል ገሊጹ። ቪንጌጋርድ ናይ ሎሚ ዓመት ናይ ውድድር ኣካውንቱ ኣብ ፖርቹጋል ኣብ ቮልታ ኣልጋርቬ ድሕሪ ምጅማሩ ቀጺሉ ኣብ ፓሪስ ኒስ ክሳተፍ እዩ። ድሕሪ ፓሪስ ኒስ ናብ ስጳኛ ኣቕኒዑ ድማ ኣብ ቮልታ ካታሎንያ ክወዳደር እዩ። ቪንጌጋርድ ኣብ ወርሒ ሚያዝያ ውድድር ከካይድ ድዩ ዋላስ ዕረፍቲ ክወስድ ዛጊት ወግዓዊ ኣይኮነን። ቪንጌጋርድ ኣብዚ ዓመተ ውድድር ኣብ ክራይተሪየም ዶፊነ፣ ኣብ ዙር ፈረንሳን ኣብ ቮልታ ስጳኛን ኣንጻር እቲ ቀንዲ መወዳድርቱ ታደይ ፖጋቻ ክሳድ ንክሳድ ክተሓናነቕ እዩ። ንፖጋቻ ኣብ በረኽቲ ቦታታት ክስዕሮ ከም ዝኽእል እምነት ኣሎኒ። ቅድሚ ክልተ ዓመታት ተሓቲተ እንተዝኸውን ነይረ ብልክዕ እቲ ብልጫይ ኣብኡ እዩ ነይሩ። ፖጋቻ ኣብቲ ግዜ ከም ናይ ዝሓለፈ ዓመት ሓያል ኣይነበረን። ዝሓለፈ ዓመት ግን ፖጋቻ ኣብ ኩሉ መዳያት ናይ ውድድር እዩ ሓያል ኮይኑ ቀሪቡ። ከም ዝመስለኒ ዓቕመይ ፍልልያት ክንፈጥረሉ እንኽእል ቦታ ምዃኑ ክንኣምን ኣሎና ክብል ገሊጹ። ጋንታ ቲም ቪዝና ኣብ ናይ ሎሚ ዓመት ዙር ፈረንሳ ሒዛታ ትቐርብ ጋንታ ንሳይሞን ያተስ፣ ሴፕ ኩስ፣ ማቴዮ ጆርጊንሰን ኣብ ዓቐብ ኣብ ዝግበሩ ውድድራት ንቪንጌጋርድ ንምስራሕ ቀሪባቶም ዘላ ተቐዳደምቲ እዮም። ዎንት ቫን ኣርት፣ ቲየስ ቦኖትን ክሪስቶፈር ላፖርተን ቪክቶር ካምፔናርትስን እውን ንዘለዎም ተዓጻጻፍነት ኣብ ግምት ብምእታው ኣብ ዘድልይሉ እዋን እቲ ዴንማርካዊ ክብሩ ንምምላስ ኣብ ዝገብሮ ቃልሲ ኢዶም ክሕውሱ እዮም። ቪንጌጋርድ ንዙር ፈረንሳ ተቐሪባ ዘላ ጋንቶም ልዕሊ ዝኾነ እዋን እታ ዝሓየለት ምዃና እዩ ዝገልጽ። ኣዝያ ሓያል ጋንታ እያ ዝብል እምነት ኣሎኒ። ምናልባት ካብቲ ቅድሚ ሕጂ ዝነበረቶ ንላዕሊ ሓያል ጋንታ ክትከውን ትኽእል እያ። ሓቂ ንምዝራብ ዓሚ ምስ ሓያል ጋንታ እውን እንተኾነ ለውጢ ከምጽእ ምኸኣልኩ ዝብል እምነት የብለይን። ብሰንኪ እቲ ዝገበርክዎ ምድላው ምኸበደኒ። ግን ብርግጽ ከም ጋንታ እውን ክትድይብ ምፍታን ኣገዳሲ እዩ። ከምኡ ንገብር ዘለና ድማ ይመስለኒ። ንዓወት ክቃለስ ዝኽእለሉ ሓደ ስጉምቲ ክወስድ ኣሎኒ ክብል ዕላሉ ዛዚሙ ዮናስ ቪንጌጋርድ። እምበኣርከ ዝኸበርኩም ተኸታተልቲ ሲኔማ ሰምህረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።